ሰላም ተኸታተልቲ ሮሳ ቪዲዮ ፕሮዳክሽን ሳኹም ዘለና እንዳ ሮሳይና ሎማ አንተኻ ንንውሕ ጊዜ ጥፍእ ኢልና ቀኒና ነርና ናይ ብሎግ ብድምፅና ከም ዝመሊእና መምፃእ ማለት እዩ ቅድሚኡ ግን ነዛ ቲክቶክ ቻነልና ማለት እዩ ሓደሽቲ ዝኾንኩም ሰባት ላይክ ሼር ሪፖስት ፎሎ ብምግባር ኩላትኩም ተኸታተልቲ ናይዛ ቪዲዮ ብዓብዩ ተኸታተልቲ ናይዛ ቻነል ክትኮኑ ብትሕትና ንሓተኩም مباركس لو ما خاب بمغنيات أشندا حديث سراح نباهم نتسألنا مسؤول سنة تبواوي تمسجن مالتيو مستمع حونا أب نقرب لنا بمغنيات أشندا نا إنسترومنتال ميوزك فيديو كليب مالتيو كم زتري وزر لخون نا مجمر تسرحنا أب استوديو نيرو بعبيو فيديو كليب إن سألنا نكلنا بكاميسون بعبكم نتسألكمنا እዚ ትሪእዎ ዘለኹም ግን ኣብ ስቱዲዮ ከመይ ከም ዝነበረ እንታይ ግዜ ከም ዝሕለፍና ንምርኣይ ንዝብል እዩ ብዝኾነ እዛ ስራሕ እዚኣ ኣብ ሮሳ ቪድዮ ፕሮዳክሽን ኣብ ዩቲዩብ ቻነልና ማለት እዩ ኣብ ቀረባ ግዜ ክንዝርግሓልኩም ኢና ነቲ ሮሳ ቪድዮ ፕሮዳክሽን ዝብል ቻነልና ሳብስክራይብ ዘይገበርኩም ሰባት ኣትኹም ሳብስክራይብ ክትገብሩልና ክትተባብዑና ክትበራትዑና ብትሕትና ንሓተኩም نغطى لخا كمزن كابزي بزبلت فيديو خموتكم ناي وترو حلمنايمو سلام نتقلنا معكم أبزرلكمو نزا تيك توك شانل نها فلو مغوار اين رسعنا تطعمو حوات